ክገርመካ ንመጀመርያ ናይ ጋንታ ኣባንቲ ገይረ ንእንዳ ማርያም መጀመርያ ዝገበርኩሉስ ሽዑ ገይረስ እታ ብሽክለታ ኣቐሚጠያ። እታ ብሽክለታ ምስ ኣቐመጥኩማስ ጋንታ ኣባንቲ ሰሪቖማ ሽዑ ክገርመካ። ናይ ሃገር ኢልካ ክትፃወት ከለኻ ሕጅን ናይ ራስ ገዝ ኢልካ ክትፃወት ከለኻን እውን ኣብቲ ስምዒታት ዝፈጥረልካ ብዙሕ እዩ። እሱታት እውን ኣሎ። ሕጂ እታ ባምያ ዝብል ኣዚዝናያ። እታ ባምያ ትብል ምስ መፀት ብየን ንሓዛ። ዋ፣ እዚ ባምያ። ንስኹም ዲኹም ተጣሊብኩሞ? ናትኩም ብሎክ ድያ ነይራ? ንዓይ ዝያዳ ከምዚ ማይኒ ህቦብላ መፅዩ ነቲ ቴንዳ ሽዑ ለይቲ ኣብቲ ኣበይ ከም ዝወሰዶ እንድዕን ሕና ኣብቲ ናይ ካፌቴርያ ከይድና። ከመይ ትኾኑ ክቡራት ተኸታተልቲ መደብና ኣብ ሆርን ኣፍሪቃ? ኣብ ዘዘለኹሞ ፍቕርን ሰላምን ጥዕናን እናተመነና ነዚ ናይ ሎሚ መደብና ዘቕርበልኩም ኣነ ሰናይ ሰሎሞን ወዲ መምህር እየ። ናይ ሎሚ ጋሻና እምበኣር ኣብ ካልኣይ ደረጃ ትምህርቱ ኣብ ልኡል መኮነን ኣስመራ ተማሂሩ ዝወደአ፣ ብድሕሪኡ ብ1985 ናይ ኮርሶ ብሽክለታ ተወዳዳሪ ቅድድም ኮርሶ ብሽክለታ ዝነበረ፣ ክሳብ 93 ዓመተ ምህረት ዘሎ ውድድሩ ዛዚሙ ድማ ኣብ 1994 ንሳዋ ቀዳማይ ዙርያ ወሪዱ ምስ ኣባል 161 ወይ ኮር 161 ዝነበረ ክፍለ ሰራዊት 16 ቀዳማይ ብርጌድ ሳልሳይ በጠሮኒ ሳልሳይ ሓይሊ ዝነበረ ኣባልና ኣተሽም ሓየሎም እየ ሒዘልኩም ቀሪበ ኣለኹ። ኣተሽም ከመይ ኣለኻ? ጽቡቕ ኣለኹ፣ ንስኻ ከመይ ኣለኻ? እግዚኣብሔር ይመስገን። ቅድሚ ናብዚ መደብና ምጅማርና ኣብ ሓፈሽኡ ንኩነታት ናይ ኣሃዱና ክንገልጽ ስለ ዝኾና፣ ብሓፈሽኡ ናይ ሰራዊት ዝነበረ ብምሉእ ስለ ዝኾነ፣ መደብና ቅድሚ ምጅማሩ ብናይ ዝኽሪ ሰማእታት ክንጅምር ኢና። ኦኬ። ሕራይ እስኪ ኣተሽም ናብቲ ዕላልና፣ ናብቲ ምቁር ዕላልና ክንኣቱ። ኮርሶ ወይ ውድድር ብሽክለታ ክንብል ከለና ኣብ ኣስመራ ወላ ኣብ ኤርትራ እቲ ዝዓበየ ሰፊሕ ቦታ ሒዙ ናይ ስፖርት ኣብ ኤርትራ ክሳብ ሕጂ ካብ ወለዶታት እናተሰጋገረ መፂኡ ዓቢ ሽምን ዝናን ብደረጃ ኣፍሪቃን ብደረጃ ዓለምን ክሳብ ሕጂ ዝና ዝረክብ ዘሎ፣ እዚ ናይ ሕጂ ወለዶ እውን ትሪኦም ዘለኻ ዓቢ ንኣሽቱ ወለዶ ከማን ኣብ ናይ ዓቐበት ይኹን ኣብ ካልእ ይኹን ናይ ማራቶን እዚ ውድድራት ይኹን ዝገብሮ ዘለዉ ሰፊሕ ዓወታት እንዳሸፈኑ ዓወታት እንዳጨበጡ ዝመፅሉ ዘለዉ ኩነታት እዩ ዘለና። እስከ ከመይ ኢልካ ኢኻ ናብ ኮርሶ ውድድር ብሽክለታ ኣቲኻ? ቅድም ከመስግነካ ደሊ ሰናይ ሰሎሞን ኣብዚ መደብቲ ምርኸብካ። ቀፂለ ክብሎ ዝደሊ እቲ መጀመርያ ጀመርኩሉ እኳ ካብ ጋንታ ኣባንቲ ናይ ብሽክለታ ስምዒት ናይ ሰብኣይ ሓፍተይ እዩ ቅድም ነይሩ። ተስፋልደት ሓይሎም ወሪኡ ኣለካ ክኸውን ቅድሚ ሕጂ። ሕጂ እወ። ብናቱ ብድሕሪኡ ናተይ እውን ስምዒት ኣሕዲረ ኣብ ተራ ብሽክለታ ክገርመካ ንመጀመርያ ናይ ጋንታ ኣባንቲ ገይረ ንእንዳ ማርያም መጀመርያ ዝገበርኩሉስ ሽዑ ገይረስ እታ ብሽክለታ ኣቐሚጠያ። እታ ብሽክለታ ምስ ኣቐመጥኩማስ ጋንታ ኣባንቲ ሰሪቖማ ሽዑ ክገርመካ። ሕጂ እውን ኣይተሓለልኩን። እታ ናይ ነቲኣ ሰብ ኣሕደጉኒ ናይ ኣቦይ እውን ነይራ፣ ንዓኣ ከዓ ብረፋንጎል ጊሰ ገይረ። ብድሕሪኡ ግን እቲ ንዓይ ዘተባብዓኒ ተስፋልደት ሓይሎም ኣብ ጥልያን ስለ ዝነበረ፣ ብሽክለታ ዳኮርሶ ካብ ጥልያን ሰዲድለይ ማለት እዩ። ብድሕሪኡ ዘሎ እቲ ናይ ክለባት ብዙሕ ኣይነበረን። ናይ እንዳ ባራቶሎ ነይራ፣ ናይ ጎዳይፍ ዘሎ እንዳ ባራቶሎ፣ እሱ ምስኦም ነይረ ምስ በዓል ወዲ ያረድ በዓል ነይሮም ሚልዮን ዝበሃል ምስኦም ኣብ ማእከሎት ቁሩብ መዓልቲ ገይረ ነይረ፣ ቁሩብ ዓመታት ማለት እዩ። ብድሕሪኡ ግን ምስ ቀዳማይ ዲቪዥን ምስ ሓለፍኩ ቀጥታ ምስ ክራይ ኣባይቲ ምስ በዓል የማነ ተኸስተ ዘለዎም ምስኦም እቕፅል ነይረ ማለት እዩ። ከመይ ነይሩ እቲ ውድድራት? ደረጃ ነይሮ ዶ በስመራ ከምዚ ሕጂ ንሕና ዘርከብናሉ ናይ በዓል የናስ ሓላባይ፣ ከምኡ እውን ካልኦት ካልኦት ናይ በዓል ኣስፔኮ፣ ዝተፈላለዩ ቀይ ባሕሪ ገለ ነይረን፣ ጋንታታት ነይረን። ሕጂ ንስኻ ድማ ኣብቲ ግዜ ካብ 95 ክሳብ 93 እዩ። ብድሕሪ 93 ድማ ሰፊሕ ዝኾነ ውድድራትን ሓያላት ጋንታታት እየን መፅአን ነይረን ኣብ ኮርሶ። እቲ ፍልልይ ሽዑ ኣብ መንጎ ክልቲኡ ዝነበረ ከመይ ትሪኦ? እዋ ሕጂ እቲ እንታይ ድዩ እቲ ንኣብነት ንሕና ናይ ክራይ ኣባይቲ ከለና ንሕና ናይ ዓበይቲ ከለና ምስ በዓል የማነ በዓል የናስ ኣብነት ኣብ ማእከሎት እዮም ነይሮም። ሕጂ እቲ ናህና ዝነበርናዮ ናይ በዓል ቢንያም በርሀ ዘለዎ በዓል ኣዱሊስ ዋላ ኤሌክትሪክ በዓል ደሳለኝ ነጋሽ ዘለዎም እተን ጋንታታት ንሳተንሲ እቲ ዝበርትዐ ፀወታ ናይ ትንፋስ እሞ ምስ ብሽግለታ እውን ከምተን ናይ ሕጂ ዘለዋ ኣይኮናን። እተን ብሽግለታ ኣብኡ እውን ፍልልይ ነይሩ ማለት እዩ። እቲ ስምዒትን እቲ ቲፎዞ ዝነበረ ሽዑኒ ከተመዛዝኖ ከለካ ምስ ናይ ሕጂ ቴክኖሎጂ ማዕቢልዎ ዘሎ ብሽግለታ ማለት ሕጂ ናይ 6 ናይ 4 ኪሎ ብሽግለታ ጌርካ ናይ ሽዑ ዝነበረ ብስምዒትን እሞ ምስ ሓይሊ ምስ ትንፋስ ሓይሊ ዝነበረ ብዙሕ ፍልልይ ኣለዎ። ከመይ ነይሩ ሽዑ ከኒ ኣብቲ እዋን እቲ ዝነበርኩምሉ ኣብ ግዜ እዋን ደርጊ እዩ ዝኸውን ዘሎ ማለት እዩ። ኣብ ኣስመራ ምስ ዝነበረሉ ናይ መግዛእታዊ ደርጊ ሲ የፍቅዱ ዶ ነይሮም ምስቲ እዋን እቲ ዝነበርካዮ ኮርስ ውድድር ክትገብር? ብደረጃ ኣፍሪቃ ኮኑ ብደረጃ ካልኦት ዓለማት ውድድር ይካየድ ነይሩ ድዩ ካብ ዓዲ ወፂኻ ወይስ ኣብ ውሽጢ ኤርትራ ጥራሕ እዩ ዝካየድ ነይሩ እቲ ውድድራት? ወሽዑ እቲ ኤርትራ ከም ሃገር እንድያ ምስ ኢትዮጵያ እንዲ መቸም እቲ ናይ ራስ ገዝ እንዲ ነይሩ ኤርትራ ራስ ገዝ። ሕጂ ንሕና ሲ ንኣብነት ኣብ ውሽጢ ከተማ ትፃወቶ ነበርካ ናይ ውሽጢ ዓዲ እዩ ነይሩ። ዋላ ስጋዕ ኣዲስ ኣበባ እውን ዝኸድናሉ ነይሩ ማለት እዩ። ሕጂ ብጋንታ ደረጃ ዘይኮነ ብናይ ሃገር ደረጃ ኢና ብራስ ገዝ ኢና። ሕጂ ዋላ ማልያና ሕጂ ራስ ገዝ እዩ ነይሩ። ንኣብነት ኣብ ናይ መጨረሽታ ዝነበረ ሲ ናብ 90 ኢና ናይ ሃገራዊት ጋንታ ኸይድና ማለት እዩ። ኣዲስ ኣበባ ዝኸድናሉ ናይ ቅድሚኡ ዝነበሩ ከይዶም እንዲዮም ናይ ብሃገር ደረጃ በዓል ዘርጋብር ተፃወትሉ ግዜ ነይሩ። ናይ ስጋዕ ብራሻ ዝመፅሉ ነይሩ። የማነ ተኸስተ ዝነበረሉ ኣብ ናይ ስጋዕ ራሻ ዝመፁ ነይሮም እዮም ኣብ ኣስመራ ነርካ ትከታተሎ። ኖ፣ ፅቡቅ ኣለኻ። ብድሕሪኡ ካብ ጋንታ ኣባንቶ ወፂኻ ናብ ማእኸሎት ኣቲኻ ኣብ ቀዳማይ ደረጃ ኣቲኻ ዶ? ኣብ ቀዳማይ ዲቪዥን ሲ ምስ ክራይ ኣባይቲ ኣትየ ማለት እዩ። ቀዳማይ ዲቪዥን ምስኦም ምስ በዓል የማነ ተኸስተ እቲ ፀወታ ሽዑ ዝነበረ ብጋንታ ደረጃ ክትሪኦ ከለካ እታ ናህና ጋንታ ካብቲ ተሓምቕ ኣይኮነን። እተን ካልኦት ጋንታታት እውን ሰነፋት ኣይነበራን። ንኣብነት ኣዱሊስ ነይራ ወዲ ቢንያም በርሀ ዘለዋ ዋላ ቢንያም ምስግና ዘለዎ ዋላ ናይ እዚኦም ኤሌክትሪክ ከማን ነይሮም ወዲ ነጋሽ ዘለዋ እሳ ከዓ ሓያል ጋንታ እያ ነይራ ማለት እዩ። ካልኦት እውን እተን ጋንታታት ሲ ካብቲ ተሓምቕ ጋንታስ ኣይነበራን። ሕጂ እታ ዝነበርናያ ብፍላይ ከዓ ምስ የማነ ዝነበሮ ህቡብነት ሲ ቀሊል ኣይኮነን ነይሩ። ሓያል ፀወታን ስምዒት ዘለዎን እዩ ነይሩ። እታ ጋንታ ናህና እውን ብመጠኑ ክትሪኦ ከለካ ካብቲ ንጋንታታት ሲ ዳርጋ ከምዚ ዕብላለ እውን ነይርዋ እንድዩ ምስቲ ዝነበረ ናይ የማነ ዝያዳ እቲ ፀወታ ዝቅልሶ ዝነበረ ዋላ ዳህላክ እውን ነይራ በዓል ወዲ ሕድራይ ዘለዎ። ሕጂ እቲ ጋንታታት ሲ ኣይተሓማማቓን እየ ነይረን። በቲ ፅቡቅ እዩ ነይሩ ብዘይከልዓለ። መን ከውፅእ ነይሩ ዕዉት ቮላታ ቀፃሊ? መን ይፅዋዕ ነይሩ? ካብ 1985 ክሳብ 93 ዘሎ ግዜስ መን እዩ እቲ ፖፑላር ዝፍለጥ ነይሩ? ሽዑ ሕጂ ምስ ኣነ ኣብቲ ግዜ ዝኣተኹሉ ዝያዳ እቲ ፀወታ በቲ ሚዛን እንድዩ ነይሩ። ክትሪኦ ከለካ መን እዩ እቲ ቮላቲስታ፣ መን እዩ እቲ ክስሒቡ ክኣቱ ዝኽእል፣ እቲ ፀወታስ በቢ ናትካ እዩ እቲ ስራሓት ነይሩ። ሕጂ ንኣብነት ከም ሓቂ ክንተ ኮይና መኒሹ ቢንያም በርሀ ሕጂ ብዘይ ምግናን እንተኮይኑ ዋላ ቢንያም በርሀ ሕጂ ንኣብነት ሓደ ሓደ ግዜ እቲ ፀወታ ነናህና እዩ እንታይ ሽሙ ንገብሮ ማለት እዩ። ኣብቲ ፀወታ ክንኣቱ ከለና የማነ ተኸስተ ናህና እንታይ ሽሙ ክኸውን ከሎ ቦስ ናህና ክኸውን ከሎ እሱ ሕጂ እቲ ፀወታ ነናትካ እዩ እንታይ ሽሙ ትገብረልካ። ከምኡ እተን ካልኦት እውን ናተን እየን። ሕጂ ንዓና እቲ ቀንዲ የማነ ኣብቲ ሰዓት እቲ እዚ ቅድሞ ክትብል ኣይትኽእልን ኢኻ። የማነ እዩ ኣብቲ ሰዓት እቲ ነይሩ። ግን ዝወዳደሩ እውን ወዲ ነጋሽ እውን ሰናፍ ኣይኮነን። ወዲ በርሀ እውን ምሳኻ ውዒሉ ኣብ ሮታ ውዒሉ ድሕሪ ኣብ መጨረሻ ኣብፂሕካዮ ዋላ ሓንቲ ድምሕር ኣይኮነን ነይሩ ማለት እዩ። ተረዲኻኒ? ንኢትዮጵያ ዝኸድኩምሉ መዓስ ዓመተ ምህረት ነይሩ? ከመይ ተቐቢለኹም ኣብ ኢትዮጵያ ናብ ኣዲስ ኣበባ ምስ ኣተኹም? ኣነ እኳ እታ ናይ መጀመርያ ግዜ እንደ ምስ ክራይ ኣባይቲ ምስ ናይ ኣብቲ ናይ 90 ባፅዕ ምስ ተተሓዘ ናይ ሃገራዊት ጋንታ ብራስ ገዝ ኢልና ከይድና ማለት እዩ። 90 ሕጂ እቲ 90 ዝኸድናሉ እዋ ናይ ብሓቂ ተዓዊትና ኢና መፂና ማለት እዩ። ናይ መጨረሻ እታ ዋንጫ ሒዝና መፂኻ ኣብ ኣዲስ ኣበባ ማለት እዩ። እቲ ህዝቢ ኸ ከምዚ ናይ ኤርትራ ህዝቢ ድዩ ነቲ ኮርሶ ብፅቡቅ ዶ ቅበሎ? ብዙሕ ሰዓብቲ ደገፍቲ ዶ ነይሮም? እቲ ህዝቢ ሕጂ ንኣብነት ዋላ እቲ ፕሮግራም ብናይ በረኻ ዝጅምር ናይ ክሮኖሜትር ኩሉ ተጠቃሎ፣ ግን ኣብ ብሽግለታ ርኢኻ ኣበይ ተፈጢራ ተበልካ ናብ ኣስመራ ብሓፈሽኡ ኣብ ኤርትራ እንድያ። ከም ናይ ኤርትራ ክመፅእ ኣይክእልን እዩ፣ ግን ኣብቲ ናይ መጨረሽታ ኣብቲ ስታድዮም ከባቢ እዩ ዝካየድ እቲ ናይ ከተማ ማለት እዩ። ብዓቕሙስ እቲ ህዝቢ ስሪ እዩ ማለት እዩ እምበር በዚ መዕገቲ ኣለዎን የብሉን። ከማን ከም ናይ ኣስመራ ክመፅእ ኢልካ ምስ ናይ ኤርትራ ማዛዚንካ ሰማይን መሬትን። ሽዑ ንሕና ዝወዳእናሉ እቲ ዋንጫ ሲ ሳልሳይ ግዜ እያ እታ ዋንጫ ናይ መጨረሻ ሒዝናያ መፂና ማለት እዩ። ሸቃኡ ብድሕሪኡ ናፅነት እዩ ኮይኑ። ቅድሚ ናብ ናፅነት ምእታውና ብውልቂ ኹን ብጋንታ ወይ ብዞባ ወይ ኣብ ማእኸሉት ከለኻ ወይ ኣብ ኣባንተ ከለኻ ድዩ ወይ ኣብ ቀዳማይ ዲቪዥን ከለኻ ተሸሊምካ መዳልያ ወሲድካ ዶ ትፈልጥ ብኮርሶ? ብመዳልያታት ወሲደ ኣለኹ። መዳልያታት ወሲድና ግን እቲ ናይ ኣፀዋውታውነት ናቱ መስመሩ ስለ ዝነበረ ኣነ እውን ኣብቲ ሓፂር ግዜ እቲ ናይ ቀዳማይ ዲቪዥን ምስቲ ተመክሮ እውን ብዙሕ ኣይኮንኩን ማለት እዩ። እቲ ናይ ካልኣይ ዲቪዥን ዘሕለፍክዎ ናይ ቀዳማይ ዲቪዥን እውን ብመጠኑ እቲ በቲ ናተይ ክእለት ሲ ወሲደ። ፅቡቅ። ብድሕሪኡ ንምንታይ ኢኻ ገዲፍካ ክሳብ 93? ብኸመይ መንገዲ ቋሪፅካዮ? ፅቡቅ ትቕፅል ነርካ ክሳብ ቀዳማይ ዲቪዥን በፂሕካስ ብዞባታት እውን ወኪልካስ ካልኦት ክፍለ ሃገራት እውን ትኸይድ ነርካ ኣብቲ ግዜ ደርጊ ዝነበረሉ ማለት እዩ፣ ቅድሚ ኤርትራ ከም ሃገር ምቋማ። ብድሕሪኡ ናፅነት ምስ መፀስ ክሳብ 93 ተፃዊትካ ንምንታይ ኣቋሪፅካዮ? እወ፣ ፅቡቅ ኣለኻ። 93 እውን እቲ ሃገራዊ ኣገልግሎት ሽዑ ጀሚሩ እቲ ናይ ሬፈረንደም ዝነበረሉ ግዜ ማለት እዩ። ኣነ ሕጂ ናብ ዞባ ማእከል ናይ መጓዓዝያ ኣገልግሎት ጀሚረ ነይረ ማለት እዩ። ካብ 93 ማለት እዩ። ክሳብ 94 ቅድሚ ምኻድና ማለት እዩ። ሓደ ዓመት እቲ ናብ ትሬኒንግ እንዳገበርኩ ኮርሶ እውን ብመጠኑ እንዳማላእኹ ደሓር ሽዑ ኣጋጣሚ ከማነይ ትገርመካ እቲ የማነ ተኸስተ ንሱዳን ኣብታ ናይ ሃገራዊት ጋንታ ነበረት ንሱዳን ዝኸድሉ ሽዑ ግዜ ኣብ እታ ናይ ምርጫ እቶም ዝኸዱ፣ ምስቶም ዝኸዱ ሽዑ ኣይኮትኩን። በዓል ዮናስ ሓላባይ ሽዑ ኣና ምስ ሰገረ ካብ ካልኣይ ዲቪዥን ነይሩስ ናባና ሰጊሩ ሽዑ። ሽዑ እሳቶም ኣብቲ ውዑይ ሓይሊ ስለ ዝነበሩ በዓል እሳቶም ሽዑ ተመሪፆም ንሱዳን ከይዶም ኣብ ሱዳን እቲ ናይ የማነ እውን ኣጋነፉ ማለት እዩ። ከም ወዲ ጋንታና ሽዑ ሕማቅ ተሰሚዕና። ብድሕሪኡ እውን፣ እቲ ድሌታት እውን እዚ ናይ ኣገልግሎት ምስ መፀ ኣነ ዳርጋ ሽዑ ኣዋዲቀ ማለት እዩ። ሕራይ፣ እኔ መወዳእታ ሕቶታተይ ናይ ብሽክለታ ክመፀካ እየ። ሕጂ ካብ 93 ሳዋ ቀዳማይ ዙርያ 94 ምስ ከድና ማለት እዩ፣ ድሕሪ ሳዋ ምስ ተመለስና ኮርሶ ኣብ ኤርትራ እንዳገነነ፣ እንዳማዕበለ፣ እንዳበልፀገ፣ ጋንታታቱ እንዳሰፍሓ፣ ኢንቨስተራቱን ከምኡውን ዝሓፉ ትካላቱን ይሕዝዎ ነይሮም፣ ብዙሓት ትካላቱን ይሕዝዎ ነይሮም ነተን ጋንታታት። ኣዝዩ ናይ ንሕንሕን ናይ ኮምፒቲሽን ዝነበረሉ እዋን እዩ ነይሩ። ክሳብ ሕጂ እውን ትሪኦ ዘለካ ኣብዚ ሕጂ ደረጃ በፂሕዎ ዘለዎም ትሪኦም ኣለካ። እዞም ንኣሽቱ ወለዶ ድማ ብኣፍሪቃ ደረጃ ኹን ብዓለማት ደረጃ ኹን ዓብዪ ሽም ዝና እንደትርፉ ኣለዉ። ከመይ ትሪኦ ሕጂ? ከመይ በፂሑ ትብሎ? ሕጂ ዳ እቲ ኩሉ ሻዕ እቲ ኣሰየ ኣሰና፣ ኣሰየ ኣሰና፣ ጸባና ሰቲና፣ ኤሩየ ኤሩና፣ ኤሩየ ኤሩና፣ ወሊዓቶ ባና። The one in the black in Africa, ዳንኤል ተክለ ሃይማኖት፣ መርሃዊ ቅዱስ፣ ናትናኤል ብርሃነ። The heroes is right now here. Sing it on. Here we go. ኣሚነ፣ ኣሚነ፣ ታማሚነ፣ ተጋኺዱ ሕልመይ ዝተለየ ወኒነ። ሰብ ቅያ ኮባል ንኡሳን ኣሕሊነ፣ ደሚቓ ሰንደቐይ ኣሰይ ተሓቢነ። ኣሚነ፣ ኣሚነ፣ ታማሚነ፣ ተጋኺዱ ሕልመይ ዝተለየ ወኒነ። ሰብ ቅያ ኮባል ንኡሳን ኣሕሊነ፣ ደሚቓ ሰንደቐይ ኣሰይ ተሓቢነ። ዳኒ፣ ዳኒ። ቤካ። ዓቐብ ንጉስ ኣለኻ ዳንኤል ልቢ ተረትርስ ዓወት ሓፊስኩም በዲህኩሞ ኣብ ቱር ዲ ፍራንስ ኣመስኪርኩሞ ኣለዉ ናትናኤል ኣብቲ ካልእ ማዕበል ኒሕን ሓቦን ሒዙ ኤሪትራዊ ገብለል ዓለም ብዓለሙ ሃገር ብሃገሩ ዳንጋ ዳኒ ሰብ ኣገሪሙ። ልኢኸና ናብስ ከዋክብቲ ፀሓይ ደሚቑ ካልኣይ ትባኽሊ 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 ውርሻይ በሪቑ ትሽበይ ኮይነ ተፀዋዓይ ቀዳማይ ኣነ ኣብ ኩሉ ኣብ ኩሉ ኣብ ኩሉ ቀዳማይ። ረጊፅኩሞ ፋልማይ ከፊትኩሞ በሪ ዳንኤል መርሃዊ ደቂ ቀይሕ ባሕሪ ዳንጋኹም ኣስሚሩ ተራእዩ ብግብሪ ቱር ዲ ፍራንስ ወኒንኩሞ ክብሪ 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 ክብሪ። ሓበን ኣፍሪቃውያን ኤሪትራውያን ካብ ቀደም ካብ ጥንቲ ታሪኻውያን። All of my people, let's unite on it. We gonna show the world what about to do. My fellow Eritrea. ተሓቢነ ተኣማሚነ። The one in the black in Africa. ዳንኤል ተክለ ሃይማኖት፣ መርሃዊ ቅዱስ፣ ናትናኤል ብርሃነ። The heroes is right now here. Zero now. Here we go. ኣሚነ። እቲ መሰረት እንድዩ፣ እቲ ሃገር መሰረት ጸኒሕዎ እዩ። ኣብቲ ርእሲ እቲ መሰረት እውን እቲ ናይ ግዜ ናይ ቴክኖሎጂ እውን ሓጊዙ እዩ። ኣብቲ ርእሲ ምሕጋዙ እውን እቶም ቆልዑት እውን ኩሉ ሻዕ እታ ናይ ኤርትራ ኒሕን ሓቦን ኣላ እንዲ ኣብቲ ርእሲ ኒሕን ሓቦን ከዓ እቲ ናይ ብሽግለታ እውን ለውጢ ኣሎ። እቲ ዕድላት እውን ሕጂ ተረኺቡ ኣሎ። ንኣብነት ኣብዘን ናይ ሲኣይ ከይዶም ንክመሃሩ ዋላ እውን እተን ዝፀውዐኦም ክለባት ምሰአን ንክፃወቱ ሕጂ ብዙሕ ዕድላት ተረኺቡ ኣሎ። ሕጂ ናይ ሃገር ኢልካ ክትፃወት ከለካ ሕጅን ናይ ራስ ገዝ ኢልካ ክትፃወት ከለካ እውን ኣብቲ ስምዒታት ዝፈጥረልካ ብዙሕ እዩ። እሱታት እውን ኣሎ። ሕጂ ብዙሕ ግደ እዩ ዘለዎ። ዋላ ሽዑ ከማን ትፃወት ነርካ ንማልያ ኢልካስ ሕጂ እሞ ንሃገር ኢልካ እሞ ሕድሪ ኣለካ ናይ ብሃገር ይኹን ዋላ እውን ኩሉ ሻዕ ኣብ ርእስኻ ዝሰፍር ነገራት ኣሎ። ሓውኻ ዲኻ ዘኪርካ ዋላ ንስድራ ቤታት ናይ ኩሉ ብሃገር ደረጃ ማልያ ናይ ኤርትራ ማለት ኣብዚ ግዜ እዚ ናይ ብሽግለታ ብጣዕሚ ዘሐጉስ እዩ ዘሎ። እወ፣ እቲ ደረጃ ሕጂ ኣርባዕተ ጀነሬሽን ገለ ወይ ሰለስተ ጀነሬሽን ዝኸውን ዘሎ ኣብቲ ናትኩም ዝነበረሉ እዋን፣ ካብኡ ናይ በዓል ሓላባይ ዝነበረሉ እዋን፣ ናይ በዓል ወዲ ነጋሽ፣ ካብኡ ሓሊፍካ እውን በዓል ሓላባይ እውን በዓል ዳንኤል ኣፍሬም፣ ካብ በዓል ዳንኤል እውን ሕጂ ካልኦት ዝመፁ ኣለዉ ንፉዓት ንኣሽቱ። ሕጂስ ትሪኦ ኣለኻ፣ ንመን ተድንቕ ከስኻ? ንመን ዝያዳ እዚስ በቃ ኢልካ ተብለሉ፣ ትሕበነሉ ወይ ዝያዳ ኩሎም ንሕበነሎም ዲና፣ ግን ዝያዳ ንመን ትፈቱ ወይ ተድንቕ ኣብቲ ኣፀዋውታ? መስመር ሒዙ እንዲመፅኡ እቲ ዝድነቐሉ እንተኮይኑ፣ ሕጂ ንኣብነት ኣብቲ ነበርኩሉ ግዜ ኣነ ዝድነቐሉ ክብል ዝድነቐሉ እንተኮይኑ ምስ በዓል የማነ ነበሮ፣ ወዲ ነጋሽ ነበሮን እቲ ኣብቲ ስምዒት እውን ናይቲ ህዝቢ ሽዑን ሕጂ እውን ኣሎ እንዲዩ። ሕጂ ከምቲ ናይ ሽዑ ዝነበረ ኣብቲ ህዝቢ ክንድኡ ኣብዚ ማእኸላይ ንኣብነት ኣብ በዓል ዳንኤል ዝነበሩሉ ተመሊሹ ነይሩ እምበር፣ ሕጂ ከም ሓቂ እቲ ዝበለፀ ሕጂ እቲ ናይ ብሃገር ደረጃ ንኣብነት ኣብ መብዛሕትኡስ ኣብ ደገ ከዱ ኣለዉ። ኣብ ኣስመራ ክመፁ ከለዉ ናይ ደገ ሕጂ ከምዛ ትሪኣ እያ ብብዝሒ እዩ ዘሎ። ናይ ቅድሚ ሕጂ ግን ካብ ደገ ይምፁ ኣይምፁ ናይ ውሽጢ ዓዲ ጥራይ ክህሉ ከሎ ከማነ ዋላ እንዳ ማርያም ሲ ካብ ጫፍ ናብ ጫፍ ናብ ውሽጢ ዓዲ ንበዓል የማነ ንክትርኢ ዋላ ንበዓል ወዲ ነጋሽ ዝነበረሉ ህልኽ በዓል ወዲ በርሀ ዝነበረሉ ምሳና ማለት እዩ። ሽዑ ከማን ከምኡ ኣሎ ክብል ኣይክእልን እየ። ኣብ ናይ እንታይ ሽሙ ሕጂ ግን ብሃገር ደረጃ ስለ ዝኾነ ብሓፈሽኡ ሕጂ እውን ሕማቕ የለን፣ ናይ ብሓቂ ፅቡቅ እዩ ዘሎ። እቶም ቆልዑ ፅቡቅ እዮም ዝኸዱ ዘለዉ። ክቡራት ተኸታተልቲ መደብና፣ ዕላልና ገና ቀፃሊ እዩ ዘሎ። ምስ ኣተሽም ሓየሎም ኢና ብዛዕባ ዝሓለፈ ድሕረ ባይትኡ ናይ ኮርሶ ክንዕልል ፀኒሕና። ኣተሽም ሓየሎም ኣባል ማሕበር ዋርሳይ ዮቶበሪ ኣብ ዮቶበሪ እዩ ዝነብር። ማሕበር ዋርሳይ ዮቶበሪ እውን ዓብዪ ሽምን ዝናን እንዳትረፈት ኣብ ዮቶበሪ ክሳብ ሕጂ ኣባላታ ሰፊሕ ወይ ድማ ምጡን ኣባላት ሒዛ ናይ ዋርሳይ ትግስግስ ዘላ እያ። ኣብ ዝቕፅል ብዛዕባ ዝሓለፈ ናይ ወራር ወያነ ኣብ ዝነበረሉ እዋን እውን ኣብ ሓይልታት ኮር 161 ን16 ክፍለ ሰራዊት ቀዳማይ ብርጌድ ሳልሳይ ወጠን ሳልሳይ ሓይሊ እዩ ነይሩ። ኣብኡ እውን ኣተኲርና ዕላል ክንገብር ኢና። ድሕሪ እዛ ቁሩብ ፃንሖት ክንምለሰኩም ኢና። ይመጽእ ኣለኹ ሰጊረ ናኽራና። ሰጊረ ናኽራና። ሕራይ እምበኣር ኣተሽም፣ ድሕሪ 93፣ 1994 ሳዋ ቀዳማይ ዙር ወሪድካ። ሳዋ ክትኣቱ ከለኻ ፈለማ ከመይ ረኺብካዮ ሳዋ? ሳዋ ከመይ ነይሩ? ሳዋ መጀመርያ ካብ ቸረን መበገሲና ነይሩ። ሕጂ እቲ ጉዕዞ ምስ ኮነ ንመጀመርያ ኣብ ኣቑርደት ኢና ኣላጊስና ማለት እዩ። ጉዕዞ ኣብ ኣቑርደት ዝኾነ ነገር ሓንቲ ከዕለካሲ ከምቲ ምግቢ ይነበረን። ገሊኦም ፉል በሊዕና፣ ገሊኦም ፉል መሰላሕ፣ ገሊኦም ፉል፣ ሕጂ ባምያ ዝብል ገለ፣ ሕጂ እታ ባምያ ዝብል ኣዚዝናያ። እታ ባምያ ትብል ምስ መጸት ቤን ንሓዛ። ዋ፣ እዚ ባምያ እዚኣ ማለት እታ ባምያ ኢልና ደሓር ፉልና ቀይርና ካልእ ጉዕዞና ኮይኑ ማለት እዩ። ሳዋ። ሳዋ ምስ ኣተኹም ከመይ ረኺብኩሞ መዓስከር ሳዋ? እንታይ ነይሩ? ኣማ ሳዋ ምስ ኣተኹም ሲ፣ ቀዳማይ ዙር ኣብኡ ሲ ከመይ ተቐቢሉካ? ከመይ ርኢኻዮ? ሳዋ ካብ መጀመሪኡ ኣብ ኣስመራ ኣትሒዝካ ምስ ከድና እውን ከም ዝበልኩኻ ኣብ መገዲ ኣትሒዙ እውን እቲ ቆቢዕና እንዳተረፈ ክሳዕ ሳዋ በፂሕና ብሃይኮታ ኢና ንሕና ተኸይድና ንሳዋ። ሳዋ ምስ ኣተና ካልእ ዲኻ ትፅበ ከም ዝኸፈል ኣብዚ ፅልል ገለ ዝበሃል ኢኻ ትፅበ ንስኻ መቸም ካብ ኣስመራ መፂኻ ሽዑ። ሽዑ እታ መጀመርያ ዝተፀበየትና ኣብሩኽ፣ ኣብሩኽ እዋ። ኣበይ ይብሉ? ደሓር ዘለካ ምስቶም ደቂ ገዛውትኻ ክትከውን ብሓንሳእ ኮይነ ኢልካ ተሓጒስካ ትጸንሕ። ደሓር ኣብ ኣርባዕተ መስሪዓ ትመጽእ። ኣብቲኣ ኺድ፣ ኣብቲኣ በየን ክትራኸብ ኣይትኽእልን ኢኻ። ከም ገለ እንዳገበርካ። ኣልሙሂም ሳዋ ተቐበለትና እሞ፣ ብቐሊል ኣይኮነን። እቲ መጀመርያ መሬት ክጸልመተካ እዩ ዝመስል። እቲ መጀመርያ ዝኣተናሉ ናብ ሓንቲ ቴንዳ ምስ ኣተና ሲ፣ ሽዓ እያ ከዓ ሰንቢዳትና ንዓይ ዝያዳ ከምዚ፣ ማይኒ ሀቦብላን መፅዩ ነቲ ቴንዳ ሽዑ ለይቲ ኣብቲ ኣበይ ከም ዝወሰዶ እንድዒ ንሕና ኣብቲ ናይ ካፌቴርያ ከይድና ኣብኡ ሓዲርናስ ንግሆ በቃ ተስኡ እምበኣር ተባሂሉ ፊስካ ተገይሩ ሰዓት 5 ማለት እዩ። ሽዑ እዩ ፊስታ ምስ ገበረ ንቴንዳና ከነዕሪ ገለ መደቀሲና ገለ ኢልና ናብ መደቀሲና ናብ ዘለኹሞ ጠጠው በሉ። ኣይ ተሰራዕ ኢና ዓሪፍ ቀጽል ኣብኡ ከለኻ ማለት እዩ። ሕጂ እዚኣ ንዓይ ተቐቢላካ። ኣብ ቴንዳ ክንደይ ሰባት ትቕመጡ ነይርኩም? ኣብ ሓንቲ ቴንዳ? ኣብ ቴንዳ ደኣ ሸሞንተ፣ ሸሞንተ፣ ሸሞንተ ነርና ንሕና ደኣ፣ ሸሞንተ ነርና። ንሳቶም ከማን ገርመካ ነይሮም ደቂ በዓል ኣስማቶም እኳ ዳርጋ ብዙሕ ረኪብና እዮም። በዓል ኣማን መንገሻ ሰለሙን ትፈልጦ ኢኻ፣ ጠናይ ነይሩ። እዋ። ድሕሪ እቲ ታዕሊም ሲ፣ ኣብ ውሽጢ እቲ ታዕሊም ምስ ተወድአ፣ ናበይ ኢኹም ወፂኹም ሽዑ? ናበይ? ንሕና፣ ኣነ ሕጂ ታዕሊም ወዲአ ስለ ዝነበርኩ፣ እቲ ታዕሊም ወዲአ ሲ፣ ኣገልግሎት ወዲአ ስለ ዝነበርኩ፣ ንሕና ንዓሊ ግድር ኢና ከድና ሽዑ። እዋ። ኣብ ዓሊ ግድር፣ ጡጥ ንኣሪ ነርና፣ ጡጥ ወዳዲእና ሽዑ ዳርጋ ቁሩብ ኣዋርሕ ጌርና ኣስመራ ኢና ተመሊስና፣ ንሕና ኣገልግሎትና ወዲእና ሽዑ። ንስኹም ዲኹም ጡጥ ኣንዲድኩሞ? ናትኩም ብሎክ እያ ነይራ? ኣየነይቲ ብሎክ እያ ኣንዲዳ? ጡጥ መን መሲልካ? ናህና ብሎክ ዘይኮነሲ ሓደ ናይ እቲ ወዲ እኳ እቲ ገዛውቱ ገጸልካ በዚ ኣርባዕተ ኣስመራ ገዛውቱ ከምዚ ክብለካ ብዙሕ ማቱ ናይ ኣገዳስነት የብሉን። ኣብ ናህና ኣይኮነን። እታ ጠንቂ ከዓ ከምዚ ናይ ሽጋራ፣ እንታይ ሽሙ ምስ ኣለካ ዝወደቕ እቲ ናይቲ ውላዕ። እዋ። ከምኡ ዕልል ረኺብካ ጸኒሕ። እዋ። ኣምፅያ እታ ምልእቲ እንታይ ሽሙ ተቃፂላ ድሓር ከማን ንኩላህና ምጥንቃቕ እዩ ኮይኑ ሽዑ። በስ ናህና ኣይኮነን። ጽቡቕ፣ ሕራይ። ድሕሪኡ ኣብ ተረኸብናሉ እንደገና መሊስና ድሕሪ ናይ ሳዋ ኣብ 161፣ ኣብ ኮር 161 ተራኺብና ኣብ ክፍለ ሰራዊት 16። ከመይ ነይሩ ሓይልታት፣ ከመይ ተቐቢሉካ? ሓይልታት ከመይ ትገልጾ? ህይወት ሓይልታት ከመይ ነይሩ? ንሕና እቲ ካልኣይ ወራር ኣብ ምዝሓሉ እንዲ ሽዑ ኣነ ከም ኣራይ ስድራ ተባሂለ ሽዑ እየ መፅየ ክረኽበካ ኣብቲ ሽላሎ እቲ ተራኸብናሉ ማለት እዩ። ከመይ ትገልፆ ህይወት ሓይልታት ከመይ ትሪኦ? ሓይልታት ከመይ ተቐቢሉ ካብ ሰዓትኻ? ብሓፈሽኡ ንሓይልታት ሲ? ሓይልታት እኮ ሽዑ እቱ ምሰልኩ ተኺለ ኣብቲ ናይ ሽላሎ ሚቲ ናህና ነይሩ። ዋ፣ እቲ ምውህሃድ እዩ። እቲ ብሓፈሽኡ እቲ እንዳ 16 እቲ ፍቕርን ንሕን ሓቦን ድሓር ናይ ብሓቂ ብዙሕ ምስቶም ምሳኻ ነበሩ ትራኸብ፣ ናይ ብሓቂ ኣነ ብዙሕ ታሽሚ ገበርኮን፣ ፅቡቅ ነርና ብዘይ ቀልዓለም። እወ፣ ኩናት ኣጋጢሙና ሽዑ እቲ ዝመፃኸሉ እዋን ሲ ሃዋህው ናይ ካልኣይ ወራር ኩናት እዩ ነይሩ። ኣብቲ ኩናት እቲ ሃዋህው ከመይ ርኢኻዮ? ከመይ ነይሩ እቲ ንዓኻ፣ ፈለማኻ ኢኻ ትኣቱ ዘለኻ? እቲ ኩናት ምስ ዝሓለ ዲኻ ኣጋጢሙ መፂኻና ዋላ እቲ ኩናት እንዳኣተወ ከሎ ምስ ተወድአ ኢኻ መፂኻ? ኣነ ሽዑ እታ ናይ ዓዲ ሃኪን ምስ ተወድአት እታ ኩናት ሽዑ እቲ ድፋዕ ናይ ከባቢ ሽላሎ ዘሎ ኣብኣ እያ መፅየ። እታ ኩናት ሽዑ ተወዲኣ እያ ፀኒሓትኒ ንዓይ ናይ ካልኣይ ወራር። ድሕሪ ካልኣይ ወራር ምስ ወፀና ነዊሕ ብእግርና ተጓዒዝና ኣጋጣሚ እውን ሳልሳይ ወራር ጀሚሩ። ብርጌድኩም ኣበይ እያ ነይራ ልክዕ ሳልሳይ ወራር ክጅምር ከሎ? ኣብ ሳልሳይ ወራር ኣብ እላላ ኢና ንሕና ነርና ወዲ መምህር። እዎ፣ ኣቲኹም ዶ ኣጋጣሚ ኣርኪብኩምሉ ዶ ነቲ ናይ ሳልሳይ ወራር ነበረ ካብ እላላ ተበጊስኩም ንበዓል ሰንዓፈ ዶ መፂኹም? ከመይ ነይሩ እቲ ኩነታት እስከ ግለፆ። ብሓፈሽኡ እቲ ንሕና ኩናት። ከመይ ነርና መሲልካ? ሽዑ ንሕና ኣብቲ ናይ ክፍልታት እንዲና ነርና ኣብቲ ናይ ሳልሳይ ወራር ክትጅምር ከላ እቲኣ ናይ ሳልሳይ ብርጌድ ሽዑ መንሽሙ እያ ከይዳ ንላዕሊ እያ ብሹካ ደይባ ነይራ እቲ ድፋዕ ምስ ፈረሰ። ተረዲኻ ኣለኻ? እዋ፣ እዋ። እታ ናህና ግን ናይ ክፍልታት ስለ ዝነበረ ሽዑ ንባሮንቱ ተመሊስና ንሕና ካብ ባሮንቱ ንበዓል ኣቁርደት ኢና ነርና። ሽዑ ኢና ከም ሓድሽ እቲ ውደባ ምስ ተገብረ ካብ ኣቁርደት ኢና እንደገና ንሰንዓፈ ከይድና። እዋ። ኣብ ሰንዓፈ እውን ኣብቲ ናይ መወዳእታ ውግእ ነበረሉ ናይ በዓል ግንቦት 24 ነበረሉ ናይ በዓል ፖርቶ ዓይጋ ነበረሉ ኣብ ሰንዓፈ እውን ኣብኡ እውን ተራኺብና ነርና። እቲ ካብ ሰንዓፈ ወፂና ዳግማይ መጥቃዕቲ ክንገብር ከለና ኣብ ናይ ልክዕ እቲ ምስቲ ኩናት ደው ምባሉ ሽዑ ቀዳማይ ብርጌድ እውን ብኡ ተወንጪፋ ትኣቱ ንሪኣ ነርና። በዚ የማናይ ሸነኽ ሒዛ ነይራ። ከመይ ነይሩ እቲ ሃዋህው? ከመይ ትሪኦ እቲ ብዝሒ ፀላኢ? ፀላኢ እቲ ኩሉ ፀላኢ ክመፅእ ከሎስ እቲ ሰራዊት ናህናስ ከመይ ይምክት ነይሩ ትብሎ? ብሓፈሽኡ ዲሲፕሊን ናይ ሰራዊት ኤርትራ ብኸመይ ትገልፆ? እዚ ሕጂ ማስ ሜድያ ዝብሎ ዘለዉ ሰራዊት ኤርትራ ብሓቂ ከምኡ ድዩ? እዚ ዘይተደለየ ሽም ዝጋነን ዘሎ ሰራዊት ሲ ከመይ ትሪኦ? ምክንያቱ ኣብኡስ ብዙሓት ገባራት የጋጥሙና ነይሮም። ንመውጋእቲ ውግኣትና ኣሊናስ፣ ነቲ ዝነበረ ኩናት ኣሊናስ፣ ነቲ ገባር እውን ፀጉዑ ነትሕዞ ነይርና። ሕጂስ እዚ ኣይ ድንግርግር ዶ ይብለካን? እዚ ሕጂ ዝበሃል ዘሎ ጠቐነ ናይ ዲሲፕሊን ምስ ናይ ሰራዊት ኤርትራ ዝብሎ ዘለዉ። እሱ እቲ ናይ ሳልሳይ ወራር ሲ ካብቲ መሰረቱ እንዲኡ ምሰልና ምስ እቲ ቅድሚ ኣብ ሰንዓፈ ከባቢ ምዝላቕና ማለት እዩ። ሽዑ እቲ ተረባረብ እዩ ነይሩ። ዋላ ሓንቲ እቲ ክሳዕ ሰዓት 7 ኢና ንሕና ምሲና ሽዑ እቲ ውሽጢ ካብ ውሽጢ በዚ ዓዲ ቁሪ ኢና ነርና ንሕና ቦታ ክፀጋም ሰንዓፈ ውሽጢ ኣቲኻ ተረዲኻኒ። ደሓር ኣብ ሰንዓፈ መፂና ከዓ ኣብዚ ከባቢ ናይ በዓል ባሴራን ኩሉ እቲ ድፋዓት ብጫፍ ኢና ነርና። ሕጂ ከምዚ ትብሎ ዘለኻ እቲ ናይ ምርብራብ እንዲ ነይሩ። ንሕና ንገዛእ ርእስና ኣብኡ ከለና ሲ ሕጂ እቲ ተገምጠል እንድዩ እቲ ኮይኑ ዘሎ እቲ ሓበሬታ ናይ ሕብረተሰብና ኩሉ ክሰምዖ ከለኻ ሕጂ ንኣብነት ሲ ንሕና ኣብቲ ድፋዕ እምባሴራ እታ ናይ ወርሒ 6 ናይ መጨረሻ ዕለት 10 ነበረት። ብርጌድ ናህና ኣብ ድሕሪት እያ ውዒላ ሽዑ ከም ሪዘርቭ ውዒልና ምሸት ሰዓት 7 ሽዑ ኢና ደይብና። ሽዑ ውግኣት ወርዱ ነይሮም። ንሕና ንላዕሊ እንዳደየብና ባሴራ ገፅና ናትኩም ድዮም ናይቶም ካልኦት ኣሃዱታት መፃ ነይረን ብምልኣቶም ሽዑ ወርዱ ነይሮም ካብ ድፋዓት ማለት እዩ። እቶም ተወግኡ ደሓር እታ ኩነታት ኣብኣ ተወዲኣ ማለት እዩ። እታ ምሸት ሰዓት 11 ጠጠው ኢላ እታ ኩነታት ማለት እዩ። ሽዑ ንሕና ከማን ብዙሕ ኣብታ ኩናት ሰብ ተሰዋእና ይብልና። ዋላ ኣብ ዝጎደለ የብልናን። ሽዑ ኣብ ፅቡቅ ኢና ኣሕሊፍናዮ። እዋ፣ ኣብ ኣቶ ሽም ሓየሎም፣ ኣብ ኣሃዱና ሲ ካብ ስድራ ቤትኩም ንስኻ ጥራሕ ኮንካ ነርካ? ኣሕዋትካስ ነይሮም ምሳና? ክንደይ ኢኹም ነርኩም ኣብቲ ኣሃዱ ምሳና፣ ብፍላይ ኣብቲ 161? ንሕና ዳ መጀመርያ ሰለስቲኦም ምስ ከተቱ ኣሕዋተይ ኣርባዕቴና እንዲና ነርና። ኣርባዕቴና ከዓ ዓንዲ 16 ኢና ነርና። እወ፣ እሱ እዩ ገሪሙኒ። ኣብ ሓንቲ ኣሃዱ ነይሮም። ሕጂ ወዲ ሓየሎም ክብል ከለኹስ ገሊኦም ንሓውካ ፅውዑለይ፣ ገሊኦም ንዓኻ መሲሎም ገለ ይብሉ፣ ገሊኦም ናብቲ ሓደ ኸ ነይሮም፣ ብወዲ ሓየሎም ዝፍለጡ ስለ ዝነበሩ። ሕጂ ኣርባዕቴኹም ከቲትኩም ኣብ 16 ሲ፣ ኣርባዕቴኹም ወፊርኩም፣ ኣርባዕቴኹም ዶ ተመሊስኩም ዋላ ከመይ ነይሩ እቲ ኩነታት? ምስቲ ከቢድ ምንባሩ እቲ ውግእ። ኣይከተትኩን እንድየ ነይረ። ሕጂ እቲ ከብርሃልካ እታ ናይቶም ኣብቲ መስዋእቲ ዝበፅሓላ እታ ካልኣይ ወራር እንድያ ነይራ፣ እታ ቀንዲ ኣብ ጣፈ ንፋስ ምሽ ነይርኩም ሽዑ? እዋ። ኣብ ጣፈ ንፋስ ተን ስእሊ ሰደልካ ኣለኹ። ተስፋዬ ሓይሎም ምስ ግርማይ ሓይሎም ክልቲኦም ብሓንሳእ እዮም ነይሮም ሽዑ። እታ ቦጦሎን ሰለስተ እዮም ነይሮም፣ ናይታ ብርጌድ ናይ ናይ ወልዲ ወልደፅዮን ነይሮም፣ ሳልሳይ ቦጦሎኒ። ናይ ሳልሳይ ብርጌድ ናይ ቋንቁ ነይሮም። ናይ ቋንቁ ድዩ ነይሩ ሽዑ? እዚ መን ሽሙ እምበር፣ ወዲ ስዩም እያ ነይራ ናታ። ናይ ወዲ ስዩም ካልኣይ ብርጌድ እያ ነይራ። ኣብ ካልኣይ ብርጌድ እዩ ነይሩ እሱ። ኣብ ካልኣይ ብርጌድ እዮም ነይሮም። ናይ ካልኣይ ናይ ወዲ ስዩም እዋ። እዋ፣ ሕጂ ንሳቶም ሲ ኣነ ናይ መጨረሻ ከምዚ ኣስመራ ስለ ዝነበርኩ መፅየ ነይረ። ኣብ ጣፈ ንፋስ ሲ መፅየ። ሕጂ ክገርመካ ክልቲኦም ኣሕዋት እንዲዮም ብሓንሳእ ፀኒሖም፣ ናብኡ ንተስፋይ ነቲ ዝበልኩኻ ተሰውአስ ሕጂ ንስመራ ሒዘ እየ መፅየ ሓንቲ ለይቲ ክገርመካ። ነዚ ካልኣይ ወራር ምሳና ዝነበረ ዝተሰውኦ ማለት እዩ። ኣብ ብራቮ። ነስመራስ ንሓንቲ ለይቲ ስድራ ድሕሪ ዓመት እዩ ዝሪኦም ነይሩ። ንስመራ ሒዘዮ መፅየ ማለት እዩ። ሓንቲ ለይቲ ሓዲሩ ንፅብሒቱ ከይደ ከይደ ይብለና። እሞ ደይቲ ፀንሕ። እታ ጉዳይ ሽዑ እታ ናቱ ከማን ተተሓሳስበካ ተኺሉ መንደፈራ ከይዱ እንዳ ሓፍተይ ነይሩ ላግሽን መንደፈራ ማለት እዩ። እታ ብርጌድ ናትኩም ተበጊሻ ፀኒሓታ። እታ ብርጌድ ናቶም ብዓረዛ ገይራ ባድመ ዝነበረሉ ሽዑ እቲ ናይ በዓል ጮሮና ነበረሉ። እዋ። ዳሓር እታ ኩነታት ከምኣ ኮይና ክልቲኦም ኣሕዋት ኣብኣ ይጓዓዙ ማለት እዩ። እቲ ሓደ ሓንቲ ቦጦሎን በታ ሓንቲ ሓይሊ ኣብ ሓንቲ ቦጦሎን እዮም። እቲ ሓደ ሓኪም ስለ ዝኾነ ግርማይ ከም ዝረኣኻዮ ስጋዕ ሕጂ እውን ኣብኡ እንድዩ ዘሎ። በቲ ሓደ ሓወ ይብል፣ እቲ ሓደ ከዓ ጃ ተሰዊኡ ማለት እዩ። እቲ ምዕባይ ንግርማይ ሽዑ ግርማይ ተወጊኡ እንደገና ንሳዋ ኮይኑ። ድሕሪ እዚ ኩሉ ወራር ምስ ተወድአ ኩናት ሓደ እዩ ተሰዊኡ ማለት እዩ ካብ ስድራ ቤትኩም? እሱ ተሰዊኡ ሽዑ ኣብ ናይ ምክልኻል ሃገር እዩ እሱ ናብ ናይ ልኡላውነት ሃገር ከዓ ኣብቲ ቀዳማይ ናይ 73 ከዓ ዮሃንስ ሓይሎም ከዓ ተሰዊኡና እምበር ኣብ ሜዳ። ጠቕላላ ሲ ካብ ስድራ ቤትኩም ክልተ ስውኣት እዮም ዘለዉ ማለት እዮም? እዋ። ክብርን ሞጎስን ንስውኣትና ንሰማዕታትና ይኹን፣ ወትሩ ድማ ሰማዕታትና ዝዘከሩ። ናይ ብሓቂ ዝገርም እዩ። እስከ ሕጂ ነዚ ኩነታት ክትሪኦ ከለኻ ብሓፈሽኡ ዝኾናት ሓሊፉ ናይ 30 ዓመት መከተ ትሪኦ ዘለኻ፣ ዝኩሉ ገጠምጠም ሓሊፉ ሕጂ ኣብ መበል 30 ዓመት ምብዓል ናጽነት ኢና ዘለና እሞ ከመይ ትሪኦ በዓል ናጽነት ሕጂ ንዓኻ? ሕጂ 30 እንድያ ኮይኑ ዘሎ፣ 30 ዓመት ዘይኮነ ሕጂ ንድሕሪት 30 ዓመት ክዝክሮ ከለኹም ሕጂን ብዙሕ እዩ ፍልልይ ዘለዎ ወዲ መምህር። ምኽንያቱ ንሕናስ ኣብ ባርነት ነርናስ ናብ ሓርነት ኢና መፂና። ካብ ባርነት ናብ ሓርነት ማለት ተረዲኻኒ? ሕጂ መግለፂ ኢኻ ትስእነሉ። ግን ኣነ ሕጂ ክብል ዝደሊ ነዚ ኣብዚ ደረጃ እዚ ንክንበፅሕ ስጋዕ ሕጂ ኣብ ምክልኻል ሃገር ዘለዉ ዋርሳይ ይኹኑ ዋላ ይከኣሎ ብምሉኦም እዚ ዝገብርዎ ዘለዉ ሳለኦም ኣብዚ ደረጃ እዚ ተበፂሑስ እንደገና ነቲ ሃገር ንምዕቃብ ከማን ስጋዕ ሕጂ ዝቃለሱ ዘለዉ ንዕኦም ዕድመን ጥዕናን ሂቡ ፍረ ፃሞኦም ክህቦም እየ ዝምነ። ናይ ብሓቂ። እሞ ኣቶ ሽም ሓየሎም ዕላልና ኣብ ዳርጋ ምውድኡ እዩ ዘሎ። ብምኽንያት በዓል ናጽነት መበል 30 ዓመት ዮሃና ክትብሎም ትደሊ ተልዩ ናይ መወዳእታ ዕድል ክበካ እየ። ጽቡቕ ወዲ መምህር፣ ቅድም እቲ ሙሉእ ኣብ ዝዓበየ ዝነኣሰ ሙሉእ ህዝቢ ኤርትራ ንዝዓበዩ ዝነኣሱ መራሕትና፣ ከምኡ ንክቡር ፕሬዚደንት እውን ዕድመን ጥዕናን ይሃቦ። ብዘይቀልዓለም እቲ ለይትን መዓልትን ከይደቀስካ ንሃገር ክትብል ተወጅዎ ዘለኻ ማለት እዩ። ካልእ ብግለሰብ ተኮይኑ ሲ፣ ዋ፣ ግርማይ ሃይለ ብግለይ ኮነ እቶም ኣብ ምክልኻል ዘለዉ ሲ ብሓፈሻ ዮሃና ክብሎም ደሊ፣ ኣብ ደገ ዘለዉ ከዓ ብምልኣቶም ዝዓበየ ዝነኣሰ እሞ እቶም ናህና ከዓ ብፍላይ እዚኦም ማሕበር ዋርሳይ ኣብ የተቦር ዘለና ከዓ መርኣያ ክንከውን ናይ ብሓቂ ይላቦ። ዋርሳይ ኩሉ ሻዕ ወራሲ ሕድሪ ስለ ዝኾነ ኣነ እውን ከምኦም ኣብ ማእኺልናስ ሓደ ነገር ቅያ ክንሰርሕ እየ ዝምነ ማለት እዩ። ብጣዕሚ ፅቡቅ፣ የቐንየልና ኣቶ ተስፉ ሓየሎም ዝገበርካዮ ምሳና ግዜኻ ወፊኻ ነዛ ቃለ መሕትት ምሳና ዝገበርካዮ ብሽመይን ብሽም ኩሎም መሳርሕተይ ከመስግነካ ደሊ። ደጊመ ደጋጊመ ዮሃና እንኳዕ መበል 30 ዓመት ናፅነትና ኣብቅዓና ይብለካ። የቐንየለይ። የቐንየለይ ንዓይ እውን ወዲ መምህር በቲ ዝገበርካለይ ክቡር ዕድመ ብሓባር የራኽበና።